ዘስትየ ሓዲረ ንጎሆ ኣርፊደ ርእሰይ ጽዕንዕን ኢሉኒ ጎረረይ ዕርዕረ እናተሰምዐኒ ካብ ምድቃስ ይትስእ። ዓርሰይ ጽልእ የብሎ። ኣብ ሕማቕ ስምዒት ኮይነ በቃ ካብ ብሕዚ መስተ ዝበሃል ኣይሰትን ኢለ ይወስን። ንምሸቱ ግን ናብ መስተ ተርባጭ ጉያ እዩ። መሊሰ ስትየ ይሓድር፣ ንጽባሒቱ ድማ ጣዕሳ፣ ዓርሰ ወቐሳ። እዚ ዑደት ንዓመታት ደግ ዝተጸንዐ እየ ለውዕካ ኣለኹ። እወ። ኣብ ትግራይ ጥራሕ፣ ኣብ ትግራይ ጥራሕ እየ ለውዕካ ኣለኹ። ሓዘኒ። እወ። ኣብ ትግራይ ጥራሕ ኣብ መዓልቲ 1 ሚልዮን ካሳ ይስተ። ቢራ፣ ቢራ እየ ለውዕካ ኣለኹ። ቅድሚ ሕዚ ኣብ መዓልቲ ከየብዛሕኻ ሓደ ክልተ መስተ ምስታይ ንጥዕና ጠቓሚ ከም ዝኾነ፣ ሰብነትና ኣልኮል ከም ዘድልዮን ብብዙሕ ይውጋዕ ነይሩ። ሕዚ ዘለዉ መጽናዕትታት ግን ብግልባጡ። ሰታይ እንተኾይንካ እሞ ክትገድፎ ግን ትብል እንተኾይንካ እዚ ቪድዮ ንዓኻ። መስተ ሕማቕ፣ መስተ ምስሊ፣ መስተ መበላሸዊ ሰብ እዩ። በቃ ካብ ብሕዚ መስተ ዝበሃል ኣይሰትን። መስተ፣ መስተ፣ ስኽራን፣ ድኻም፣ ጣዕሳ፣ ዓርሰ ጽልኣት፣ ድኽነት፣ ዕንወት፣ ሞት። ካብ መስተስ ካብዚኦም ወጻኢ እንታይ ይርከብ? ምንም። መስተ መዐሸሽ። በቃ ካብ ብሕዚ መስተ ዝበሃል ኣይሰትን። እዚ ኩሉ ግዜ ስትየ ሓዲረ ንግሆ ንግሆ ከም ዳዊት ዝደግሞን ዝደጋግሞን ዝነበርኩ ናይ ኩሉ ግዜ መግለጺ ጣዕሳይን መረረተይን። እንተኾነ የማርር ደኣ እምበር ንምሸቱ ናብኡ እየ ዝምለስ ነይረ። እቲ ይሓድር የማርር ተመሊሰ ይሰቲ። እዚ ዑደት ንዓመታት ደጋጊመ። ኩሉ ግዜ ኦቨር ዝወጽእ ነይረ። ዳርጋ ኩሉ ናይ 20ታት ዓመተይ ብኸምዚ ኣሕሊፈዮ። ብዙሕ ግዜ ጨርቂ ክሳብ ዝኸውን ሰትየ። ብሓፈሻ ኣብ መስተ ሓሚሰ ምባል ይቕለል። ሕዚ ግን መስተ ካብ ዝገድፍ 400 መዓልቲ ገይረ። ልዕሊ ሓደ ዓመትን ሓደ ወርሕን ማለት እዩ። ዋላ ሓንቲ ጥርሙዝ ቢራ ሰትየ ኣይፈልጥን። ተመስገን እዩ መችስ። ንልዕሊ 10 ዓመት ኣብ ሰሙን ብማእኸላይ ካብ ክልተ ክሳብ ሰለስተ ግዜ ይሰቲ ነይረ። ዳርጋ ናብ ኣፈይ ዘእተኽዎ ዓይነት መስተ ኣይነበረን። ካብ ስዋ ጀሚሩ ክሳብ ተረርቲ መስተታት፣ ስዋ፣ ኣረቂ፣ ቢራ፣ ዋይን፣ ዝተፈላለዩ ዓይነት ዊስኪ። ኮታስ ብዙሕ መስተን ብዙሕ ዓመትን ሰትየ። ንልዕሊ 10 ዓመት ዳርጋ ብዘይ ምቁራጽ ሰትየ። ሕዚ ገዲፈዮ ህይወተይ ከመይ ከም ዝተቐየረ ክነግረኩም ኣይክእልን። ብጣዕሚ ብዙሕ ለውጢ ኣለኒ። ድሕሪ 10 ዓመት ከቢድ ናይ ሰታይነት ግዜ፣ ዝሓለፈ ዓመት ሚያዝያ 11 2016 ዓመተ ምህረት መስተ ንምግዳፍ ወሲነ። እዚ ዘወሰነኒ ዝተፈላለዩ ብዙሓት ምኽንያታት ኣለዉ፣ ክነግረኩም። መስተ ምግዳፍ ብዙሕ ጥቕሚ ኣለዎ። ቅድሚ ብዛዕባ ናይ ዘይምስታይ ጥቕምታት ምዝራብና ግን፣ ቀዲሙ ክምለስ ዘለዎ ሕቶ ኣሎ። ንሱ ድማ ጥቕሚ መስተ እንታይ እዩ ዝብል እዩ። እቲ ሓደ ናይ መስተ ጥቕሚ ማሕበራዊ እዩ። ብፍላይ ሶሻል ኣንዛይቲ ወይ ከዓ ማሕበራዊ ጭንቀት ንዘለዎ ሰብ ክሕግዝ ይኽእል። ንኣብነት ኣብ ግዜ መስተ ምስ ሰባት ደስ ዝበለካ ከም ደስ ዝበለካ ጌርካ ክትዛረብ ትኽእል ኢኻ። ብተወሳኺ ድማ ዳርጋ ኩሉ ሰብ ስለ ዝሰቲ ምስ ሰባት ንምፍላጥ፣ ምሕዝነት ንምፍጣርን መስተን እንዳ መስተን ምቹው ክኸውን ይኽእል እዩ። ንዓይ እውን መስተ ምስ ብዙሓት ሰባት ክፋለጥን ክቀራረብን ገይሩኒ። ካልእ ብዛዕባ ናይ መስተ ጥቕምታት ኣብ ባራት ተጻሒፎም ንረኽቦም ጽሑፋት ኣለዉ። ክትሰቲ ዘበረታትዑ ጽሑፋት ማለት እዩ። Oh, beer, the cause of and the solution to all life's problem. Alcohol may be man's worst enemy, but the Bible says love your enemy. እዚኦም እናሰተኻ ከተንብቦም እንተለኻ የዝናንዩ እዮም፣ ግን ሓቅነት ዘለዎም ኣይኮኑን። ጽቡቕ፣ ናብቲ ብዙሕ ሰብ ዝሓተኒ ሕቶ ክመጽእ። ብዙሓት ብኣካል ዝፈልጡኒ ሰባት መስተ ብኸመይ ገዲፍካዮ ኢሎም ይሓቱኒ። መስተ ንምግዳፍ ብዙሕ ሙከራታት ገይረ፣ ኩሎም ፈሺሎም። ካብ ሎሚ ገዲፈዮ ይብል ይሰቲ። ንኣዕሩኽተይ ገዲፈዮ ይብሎም፣ ድሕሪ ሳልስቲ ይሰቲ። ዝኾነ ግዜ ድማ ፓብሊክ ኣካውንታብሊቲ ኢለ ኣብ መዓልቲ ካብ ሓንቲ መስተ ንላዕሊ ከም ዘይሰቲ ኣብ ሶሻል ሚድያ ፖስት ገይረ። እንተኾነ ድሕሪ ዝተወሰነ ኣዋርሕ ተመሊሰ። ሕዚ ግን ሙሉእ ብሙሉእ ገዲፈ። መስተ ዝበሃል ካብ ህይወተይ ኣውፂኤ እየ። ድሮ እኳ ዓመት ኣሕሊፈ ኣለኹ። እቲ ቀዳማይን ወሳንን መስተ ክገድፍ ዝሓገዘኒ ናይ ህይወት ዕላማ ምህላው እዩ። ክበፅሖ ዝደሊ ዓብዪ ሕልሚ ስለ ዘለኒ ትኹረተይ ናብኡ ስለ ዝገብርን እዩ። ካልኣይ ክገድፎ ዝሓገዘኒ ነገር ስቓይ እዩ። ስቓይ ናይ ሲሲ ሓዲርካ ንግሆ ኣርፊድካ ናብ ስራሕ ትኸይድ፣ ሓላፊ ክኣቱ እንከለኹ ክርእየኒ ድዩ፣ እንታይ ኢለ እየ ከመኽንየሉ እናበልካ ብፍርሒ ምስ ውሽጥኻ እናተዘረብካ ናብ ስራሕ እትርበፆ ስቓይ። ስቓይ ናይ ሲሲ ሓዲርካ ንግሆ ኣብ ስራሕ ኣቲኻ እናተተኸስካ ትሰርሖ። ገንዘብካ ብመስተ ናይ ምውዳእ ስቓይ። ሳልሳይ ናይ ምግዳፍ ልዑል ባህግን እምነትን ስለ ዝነበረኒ። መስተ ንምግዳፍ ልዑል ድሌት ስለ ዝነበረንን ከም ዝገድፎ ድማ እምነት ስለ ዝነበረንን። ብተወሳኺ ድማ ክገድፎ ዝሓገዘኒ ኩሉ ግዜ ክልወጥ ክቕየር ዝደፋፍኡኒ ናይ ዓርሰ ዕቤት፣ ናይ ዓርሰ ሓገዝ መፅሓፍቲ ስለ ዘንብብ። ራብዓይ ብዛዕባ መስተ ዘለዎ መፅናዕትታት። ቅድሚ ሕዚ ኣብ መዓልቲ ከየብዛሕኻ ሓደ ክልተ መስተ ምስታይ ንጥዕና ጠቓሚ ከም ዝኾነ፣ ሰብነትና ኣልኮል ከም ዘድልዮን ብብዙሕ ይውጋዕ ነይሩ። ሕዚ ዘለዉ መፅናዕትታት ግን ብግልባጡ እዮም። ኣብ መዓልቲ ዋላ ሓንቲ ብርጭቆ ወይኒ ኮነት ሓንቲ ጥርሙዝ ቢራ ንኣካልና መርዚ ከም ዝኾነ እዩ ዝገልፅ። ተወሳኺ ድማ ምንም ኣልኮል ምንም ዓይነት ናይ ምግብነት ቫልዩ ከም ዘይብሉ እዩ ዝገልፅ። ስለዚ እቲ ዘሎ መፅናዕቲ ብጣዕሚ ሕማቕ እዩ። እቲ ሓምሻይ ድማ ካልኦት ፅቡቓት ልምድታት ብምህናፅ እዩ። ስፖርት ናይ ምስራሕ ልምዲ ክምስርት ብምብቃዕ እዩ። መስተ ብምግዳፈይ ከ እንታይ ጥቕምታት ረኺበ? መስተ ብምግዳፈይ ዝረኸብክዎ ጥቕምታት ብዙሕ እዩ። ብዙሕ ግዜ ካብ ገዛ ከይወፅእን ምስ ስድራይ ብዙሕ ግዜ ከሕልፍን ጠቒሙኒ። ካብ ዘይተደለዩ ብመስተ ዝመፁ ጌጋታት ካብ ምፍፃም ተዓቂበ። ንመስተ ክጠፍእ ዝግብኦ ዝነበረ ገንዘብ ኣብ ጠቓሚ ነገር ውዒሉ። ወይ ብመስተ ዝመፅእ ናይ ኢኮኖሚ ቅልውላው ኣየጋጠመንን ወዘተ። ለይቲ ፅቡቕ ድቃስ ይድቅስ። እቲ ብጣዕሚ ዝፀልእ ሃንጎቨር የብለይን። ናይ ሃንጎቨር ነገር መቸም ንዓኹም ኣይጠፍአኩም። ርእስኻ ፅዕንዕን ይብለካ፣ ጎረሮኻ ዕርዕረ እዩ። ኮታስ ሰይጣን ብዓብዩ ኣብ ርእስኻ ዘድይብ። ሕዚ እዝን ወዲዝን ናባይ ይቐርብ።